ቅድሚ ሕዚ ከም ዝሰማዕናዮ ኣብ ፍርድ ቤት ወንጀል ፈጺሞም ተባሂሎም ጠጠው ዝበል ሰባት ብዝኾነ ይኹን ኣጋጣሚ ናይ ሞት ፍርዲ እንትፍረዶም ንሰምዕ ኢና እና በዚ ናይ ዓለም ለኸ ዘሎ ሕጊ ሰባት ናብ ናይ መቕተሊኦም ቦታ ከይዶም ከከም ናይ ሃገራት ህዝቦም ዝእዝዝዎ ኣካይዳ ንምሟት ደቓይቕ እንትቐርዮም ናይ መወዳእታ ቃላቶም ንኽዛረቡ ወይ ከዓ ንኽጽሕፉ ይፍቀደሎም እዩ። ክሳብ ሕዚ ብሕጊ ኣገባብ ናይ ሞት ቅፅዓት ተፈሪድሎም ዝሞቱ ሰባት ናይ መወዳእታ ቃላቶም ተዛሪቦም ወይ ከዓ ጽሒፎም ሓሊፎም እዮም። ኣብ ናይ ሎማዓንቲ ፕሮግራም ዘካፍለኩም ናይ ሞት ፍርዲ ተፈሪድዎም ህይወቶም ቅድሚ ምሕላፋ ቅድሚ ደቓይቕ ተዛረብዎ ወይ ከዓ ጸሓፍዎ ዝገርም ነገር ከስማዓኩም እየ። ሓቢርና ንከታተል። ሪሃን ጃባሪ ናይ ቀደም ናይ ኢራን ናይ ስለላ ሓላፊ ንመሳርሕቱ ሪሃን ጃባሪ ሓገዝ ከም ዝደሊ ይድውለላ። ሪሃን ብሞያ ኣርክቴክት ስለዝኾነት ክትሕግዞ ፈቃደኛ ብምዃን ኣብ ገዝኡ ብቕልጡፍ ትርከብ። ይኹን እምበር ነገራት ከም ዝሓሰበቶም ዘይኮነስ ብኻልእ መንገዲ ዝኸድዋ ሪሃን ንሓላፊኣ ቀቲላቶ ካብ ገዝኡ ኣምለጠት። እና ናይ ኢራን ፖሊስ ናይ ቅትለት ወንጀል ሪፖርት ምስ በፅሖ ብዝገበሮ ናይ ወንጀል ምርመራ ከይዲ ሪሃን ተጠርጣሪት ኮይና ናብ ምርመራ ቀረበት። ኣብቲ ወቅቲ ብዝገበርዎ ምርመራ ሓላፊኣ ክደፍራ ኢሉ ከም ዝነበረን ክተምልጥ ክትብል ቢሮ ከም ዝወግኣተን ከም ዝሃደመትን ፖሊስ ተዛረበት። ፖሊስ እውን ነዚ መረዳእታ መርሚሩ ምስ ወደአ ንሪሃን ብቐዳማይ ደረጃ ወንጀል ከሰሳ። እዚ ብዘይጥፋእቲ እዩ ኢላ ዋላ እኳ እንተተኸራኸረት ሰምዓ ግን ኣይረኸበትን። በዚ እውን ናይ ሓንቲ ሃገር ዓብዪ ዝበሃል በዓል ስልጣን ብምቕታል ኣብ ናይ ቅትለት ወንጀል ተሳቲፍኪ ብዝብል 4 ዝርዝር ናይ ፍርዲ ከይዲ ድሕሪ ምሕላፋ ናይ መወዳእታ ናይ ሞት ፍርዲ ተበየነላ። ሪሃን ቅድሚ ምቕታላ ትዛረቦ ነገር እንተሃልይዋ ተነገራ። በዚ እውን ዝጽሕፎ ደብዳቤ ንደይ ይብጻሕለይ ክጽሕፍ እምበር ክዛረብ ኣይደልን ናይ መወዳእታ ቃለይ ብናይ ቢሮ ቀለም ንወረቐት ክዛረብ ይደሊ እየ ናብ ኣደይ ኣውፅሕለይ ኢላ ዝቕጽል ናይ ኢራን ጋዜጣ ዝተጻሕፈ ካፈለት። እቲ ጽሑፍ ከዓ ቃል ብቓል ከምዚ ይብል ነበረ። እማዬ ሕዚ ብኣይን ብሞትን ውሕዳት ደቓይቕን ቀሪናና በታ ዝተረገመት ምሸት ክቕተል ዝተሓሰበኒ ኣነ ነይረ። ካብኡ ኣብ ሓንቲ ወሰን ከተማ ክድርብይን እሞ ንስኹም እውን ኣስክሬኒ ክትሪኡ ተፀዊዕኹም ክትመፁ ነርኩም እና ገንዘብን ስልጣንን ስለዘይብልኩም ክተፍርዱ ኾነ ኣብ ፍርዲ ቤት ተማጒትኩም እቲ ኩነታት ክትሪኡ ኣይምኽኣልኩምን። ስቃይኩም ካብ ብዙሕ ዝተልዓለ ንስኹም እውን ክትሞቱ ነርኩም። ሎማዓንቲ ግን ፈጣሪ ይመስገን ከምኡ ኣይኮነን። ክቐትለኒ ዝነበረ ቀቲለዮ ኣለኹ። ሕዚ ኣብ እሱር እየ። ናይ ሞት ዕጫይ እውን ኣብ ቅድሚተይ ጠጠው ኢሉ ይርከብ። እማዬ ሓደራ ዝብለኪ ሓደ ነገር ጥራሕ እዩ። ከም ዘለኽዎ ምስ ስጋይ ከይተቐብሩኒ ስጋይን ኩሉ ነገረይን ንኽብስብስ ኣይደልን ሓደ ነገር ዝፈጽምለይ። ንሱ እውን ምስ ሞትኩ ኣብ ደቓይቕ ውሽጢ ልበይ ኮላሊተይ ኣዒንተይ ንዝደልይዎ ሰባት ብርዳእታ ክልግስ ይደሊ እየ። ብዙሓት ሰባት ብሂወት እንዳሃለው ክርኢ ዝደልዩ ግን ዓይን ዝልግሰሎም ዝሰኣኑ። ስለዚ ዓይነይ ብቕልጡፍ ወፂኡ ክርእን ብርሃን ዝደልን ሰብ ብቕልጡፍ ንኽውሃበለይ ይደሊ እየ። ኮላሊተይ እውን ስርሑ ጠጦ ከየበለ ብናይ ኮላሊት ሓም ዝሳቐ ሰብ ይውሃበለይ። ካልእ ኣድላይ ዝኾነ ናይ ሰውነት ኣካለይ ብምሉእ ወፂኡ ንኻልእ ኣካል ንኽውሃበለይ ድሌተ እዩ። እዚአን ጥራሕ ግበርለይ እማዬ። እቲ ካልእ ዝቐረየ ሓቂ ብልበይ ይፈልጦ እየ። ቻው ኢላ እያ። ካልኣይ ናፖሊዮን ንወዲ 63 ዓመት ሽማግለ ብምስራቕን ብምቕታልን ምኽንያት ናይ ሞት ቅፅዓት ዝተፈረዶ ወዲ 25 ዓመት ናፖሊዮን ናይ ሞት ቅፅዓት ቅድሚ ምቕባሉ ኣቐዲሙ ብዝገበሮ ናይ መወዳእታ ዘረብኡ ምሟቱ ካልኣይ ዕድል ከም ዘይሃቦ ብነስሓን ትዛረብ ተሰሚዑ እዩ። ንዓይና ኣብዚ ዘብቅዓኒ ገበን ብርግጽ መሰቀቕ ጥራሕ ዘይኮነስ ትርጉም ዘይብሉ እውን ነይሩ። ነገር ግን ሕዚ ነቲ ተግባር ዝፈጸመ ሰብ ኣብ ውሽጠይ የለን ዘለኹ ኣነ እየ። ሎማዓንቲ ግን ብፍትሒ ዓይኒ ካልኣይ ዕድል ምሃብ ከምዘየለ ብተግባር ይምስክር ኣለኹ። ንደቅና ንትውልዲ ብምሉእ ሓደ ግዜ ቅትለት ትኽክል ከም ዝኾነ ነርኢ ኣለና። እና እዚ ንዓይ ጥራሕ ኣይኮነን። ከም ከማይ ናይ ሞት ፍርዲ ተፈሪድዎም ናይ መወዳእታ መዓልቶም ጽበዩ ብዙሓት መሓዙት ኣለዉ። ጥዑያት ሰባት ግን ከዓ ብዝተሳሓተ ስምዒት ተዘዊሮም ናብ ጥፋኣት ውሽጢ ዝኣተው ሰባት በይዛኹም ነዞም ሰባት እዚኦም ካልኣይ ዕድል ሃብዎም። ንዓይ ኮንኩን ዝልምነኩም ዘለኹ ንዕዖም እየ። ትኽክለኛ ነገር ንኽገብሩ ይፈቐደሎም። ሞት ካብ ስሕተቶም ወፂኦም ትኽክል ዝብልዎን ጥፋኣቶም ዝኽሕስ ነገር ንኸይገብሩ በር ዓፂዎም እዩ። ኣብዚ ናይ ሞት ፍርዲ ዝተፈረዶም መዓልቶም ጽበዩ መሓዙተይ ብስሕተት ዝጀመርዎ ዓለሞም ከስተኻኽሉ ይደልዩ እዮም። እቲ ሽግር ግን ብኸመይ ይግበርዎ ዝብል እዩ። እቲ ሽግር ዝርድኦም ሰብ ሲኖም ኣይኮነን። ነገር ግን ኣብዚ ስርዓት ውሽጢ እቲ ሓቂ ምዝራብ ትርጉም ዘይብሉ ምዃኑ እዩ። ምኽንያቱ ሞቲ እዮም። ስለዚ ተስፋ ቆሪፆም እዮም። እና ሎማዓንቲ ኣብዚ ማንም ኣይስዕርን፣ ንማንም ዕድል የለን። በቃ ኣብቂዑ ኣነ እውን ክመውት እየ። እንተኽኢልኩም ነቶም ዝቐረዩ ይቕረ ግበርሎም። ኣነ ግን ወዲ እየ ብምባል ዘረብኡ ዝወደአ ናፖሊዮን ኣብ መወዳእታ ናብ ሞት ኣምርሐ። ሳልሳይ ሄነሪ ሆርተር ኣብ 1985 ናይ ፖሊስ ሓላፊ ተኪሱ ብምቕታል ክሲ ዝቐረቦን ኣብቲ ወቕቲ ነቲ ቅትለት ዝፈጸሞ ኣቐዲሙ ተኽሲ ዝኸፈተሉ ፖሊስ ዓርሱ ምድሓን ከም ዝኾነ ዝተዛረበ 43 ዓመቱ ዝተቐተለ ሄነሪ ኣብ መወዳእታ መዓልቱ ከምዚ ኢሉ ተዛሪቡ ነይሩ። ሕዚ ክመውት እየ። ሰባት ክትፈልጡለይ ዝደልየ ነገር ግን ብፍጹም ከም ዘይሕስን ኣነ ቀዲመ ከም ዘይተኮስኩሉን ተኽሲ ዝኸፈተለይ ንሱ ባዕሉ ቀዲሙ ከም ዝኾነ ክትፈልጡለይ ጥራሕ እየ ዝደሊ። ኣብዚ ቦታ ጠጠው ዘበለንን ዘፍረደለይ ነገር ወንጀል ኣይኮነን፣ ዓርሰይ ምክልኻለይ መሰለይ ነይሩ። ግን ሜክሲካዊ ብምዃነይ ጥራሕ ንሱ ከዓ ፖሊስ ዝኾነ ጥራሕ እዩ። ናይ ሜክሲካውያን ህይወት ኣብዚ ምንም ዋጋ የብሉን።
ሓደ ፖሊስ ንሓደ ሰብ ተቐቲሉ ቅፅዓት ወይ ከዓ እገዳ ጥራሕ ይፍረደሉ ኣእኸለ እዚ ናይ ኣሜሪካ ሕጊ ሜክሲካዊ ግን ሓደ ፖሊስ ተቐቲሉ ጽቡቕ ፍርዲ እዚ እዩ ኣነ ኣብ ልዕሊ ማንም ጥቃት ይፈጽምኩን ዓርሰ የተኸለኺለ ኣብ ናይ ማንም ሰብነት ውሽጢ መርዘ ይወሰኽኩን ነገር ግን ሞት ዝግብኦ እዩ ተባሂለ ኣለኹ እዚ ንስኹም ፍትሒ ትብልዎ ዶ ኣነ ግን እዚ ፍትሕን ስርዓትን ነቲ ማሕበረሰብ ሓዊሱ ናይ መጥፍእ ነብሲ መሰባሰቢ እዩ ዝገብሮ ኢለ ዝዛረብ እዚ ካብ ንዴት ወይ ከዓ ሕነ ምውፃእ ተላዕላ ኣይኮነን ዝዛረቦ ዘለኹ ምንም ዘማሮ ነገር የብለይን ሕዚ ክመውት ደቃይቕ ዝቐረየኒ ሰብ እየ ስለዚ ዝናደደሉን ዝሓርቀሉ ነገር የብለይን ዝዛረቦ ዘለኹ ግን እቲ ሓቂ ጥራሕ እዩ ካብኡ ከዓ ፈጣሪ ኩሉ ሓጢአተይ ይቕረ ክብለኒ እዩ እግዚኣብሔር ንዓይ ምሕረት ከም ዝገበሮ ንኩሉ ምሕረት ክልእኽ እዩ ሕዚ ድልውየ ቅተሉኒ ንምቕታል ተንቃዕሪሮም ንዝፅበዩ ናይ ሞት ፍርዲ ዝፍፅሙ ቀተልቲ ሒዞም ናብ ናይ መቕተሊኡ ናይ ኤሌክትሪክ ወንበር ኣተዉ ራብዓይ ካርል ቻምበርሊን ኣብ 2009 ዓመተ ምህረት ጓል 30 ዓመት ሰበይቲ ጎረቤቱ ሽኮር እንተሃሊካ ልቅሕኒ ኢሉ ናብ ገዛ ውሽጢ ብምእታው ጾታዊ ጥቃት ኣብ ልዕሊ ጎረቤቱ ብምፍጻም ብምቕታል ተኸሲሱ ናብ ፍርዲ ዝቐረበ ናይ ሞት ፍርዲ ዝተኸረዶ ካርል እቲ ቅትለት ቅድሚ ምፍጻሙ ደቃቂ ምስ ቀረዮ ናይ መወዳእታ ቃሉ ከምዚ ኢሉ ተዛሪቡ ተጻሒፉሉ እዩ ናተይ ሞት ሕዚ ኣይኮነን ጀሚሩ ዘጥፋእኽዋ ቆንጆን ንጽህትን ሰብ ክሪኣ ምስ ጀመርኩ እዩ ሞተይ ዝቐጸለ ብጣዕሚ ሓዚነ ኣለኹ ክንደይ ናይ ከም ዝሓዘንኩ ክገልጸልኩም ኣይክእልኒ ብሓቂ ካብ ሓደ ግዜ ንላዕሊ ተዝመውት ይምነ ኣብ ቃለ መሕተት ከም ዝበልክዎ እውን ብኣይ ምክንያት ተናዲድኩም ክትቆትሉንን ተሓንቅሉን ተደሊኹም ድልው እየ ብዝፈጸምክዎ ወንጀል ብጣዕሚ ሓዚነ ኣለኹ ሞት እውን ይግባአኒ እዩ ክመውት እየ ከዓ ግን ብዝሰራሕክዎ ስራሕ ብጣዕሚ ከም ዝተጣዓስኩ ኩሉ ክፈልጠለይ ይደሊ እየ ሕዚ ግን ናብ ሞተይ ክኸይድ ኢሉ ከም ዝተዛረበ ተመዝጊቡሉ እዩ